ተዳኑ ህዝበይ ተዳኑ ህዝበይ ተዳኑ አብ ሰላምና ምድር ቃይም ጸካሎ ከበሮኻ ጽሎ በገናኻ አልዕሉ ህዝበይ ነቂሕካ ተዳኑ ህዝበይ ተዳኑ ህዝበይ ተዳኑ ህዝበይ ተዳኑ አብ ሰላምና ምድርኻ አብ ጸጋና ምድርኻ ይመጸካሎ ተዳኑ ሎምስ ዘመን መጽልካሉ ይክኣሎ ንብሎ ሓደ ኣለኻሎ ንዂሉ ሕቶታት በይኑ ዝምለሶ እንታይ ኣሎ ንዩ ንዑ ዝሰኣነ ሃዲና ንጸበ የሱስ መልስ ለዎ ኣጆኻ ህዝበይ ተሓጐስ ባሂበልካ ብኣምላኽከ ኣጆኻ ከቕስነካዩ ዝኣመንካዮ የሱስ ሞይታ ኣጆኻ እድልታን ምስጋናን ተሰኪምካ ክትምለስ ኢኻ ኣጆኻ ናብ ዝናፍቕካያ ዝዘከርካያ ምድርኻ ህዝበይ ተዳሉ ህዝበይ ተዳሉ ህዝበይ ተዳሉ ዓብ ሰላምና ምድርኻ ዓብ ጸጋና ምድርኻ ይመጸካሎ ተዳሉ ሎምስ ዘመን መጽልካሉ እስክንገንጽሎ ነቲ ቓል ሕይወት እስክንዘክሮ ታሪኽ ናይ ቀዳሞ ንእስራኤላውያን ዘሳገረ ኣምላኽ ሎም እውን ህያው እዩ ህዝብና ንምድሓ ኣጆኻ ይኣክላሉ ንከሓሰሉ ህዝበይ ኣጆኻ ኣጆኻ ርእስኻ ይተድንን ተኣማመኑ ንኣምላኽካ ኣጆኻ መልሲ ጸሎትካ ክትርኦ ኢኻ ብዓይንኻ ኣጆኻ ናይ ኤልያስ ኣምላኽ ኣይተለወተን ኣሎ ምሳኻ ማዓስኮንዩ ዝርወና ናብልካ ዝበኸኻ ነዊሕ ተፅቢት ንልብኻ ኣማሕሚኑ ዝሓዘካ ሎምስ ምስራታሎኒ ህዝበይ ጸኒኢልካ ሰምዓኒ እግዚኣብሔር ተሲቑሉ ንሽግርና በቃኽሎ ክወግሕ ክቐርብ ክእሎ ኩሉ ጊዜ ጸበባሉ ስለዚ ህዝበይ ተዳሉ ዓብ ክብሪ መጸካሉ ኣዴታት ኤርትራ ሎምስ እልልበላ ኖኮ ዘመን መጽዩ የሱስ ክቕሕሰና ንብዓት ክንጸሎትክን ጐይታ ዘኪርዎ መልሲ ሒዙ መጽዩ ምርኮና ክመልሶ እልልበላሎ ነዝ ጐይታ ባሂልክን ደስ ኢልክን እልልበላሉ እልልበላሉ ነዝ ጐይታ ባሂልክን ደስ ኢልክን እልልበላሉ ኣቦታት ኤርትራ ሎምስ ሓጐሱ ዝጠፉ ውሉድኩም እንሆ ይመጹ ንነዊሕ ዘመናት ዝነባዕኩምሉ ሕጂ ኸብቅዕዩ እልልበልሉ ነዝ ጐይታ ባሂልኩም ደስ ኢልኩም እልልበልሉ ነዝ ጐይታ ባሂልኩም ደስ ኢልኩም እልልበልሉ ሓዊ ሓፍተይ ኣብ ዓዲ ዘለኹም ሓድነትኩም ትጽናዕ ከም ቀደምኩም ቀሪቡ እዩ ንራኽብሉ
حبيرنا نمسكن له بناتنت نزمر له بتجزي أجل قربايو بمكرات حلف وزلهم بزحيو أبصم عصفهم عم نقداني القلب مساهم حد سببا نخو ساهم عافكم كفتكم ناس بويتا اسكع للو ناس يسوس اسكع للو ناس بويتا اسكع للو ناس يسوس اسكع للو ناس بويتا باهينكم دسينكم ادلو بلهلو.